ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? ኣብዚ ናይ ሎሚ ሒዝናዮ ዘለና መደብ ጉዳይ ኣብ ዘተ ብዛዕባ ንጥፈታት ማሕበር ወሃብቲ ኣገልግሎት ቱሪዝም ኤርትራ ዝድህስስ ክኸውን እዩ። ነዚ ልዒልናዮ ዘለና ኣርእስቲ መብርሂ ክህበና ኣብ ስቱድዮና ዓዲምናዮ ዘለና ኣቶ ሰሎሞን ኣብርሃ፣ ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ኤርትራ እዩ። ኣቶ ሰሎሞን፣ እንኳዕ ደሓን መጻኻ። ብመጀመርያ ሚኒስትሪ ዜና ነዚ መደባት ናይ ማሕበር ወሃብቲ ኣገልግሎት፣ ብፍላይ ድማ ምስ መዓልቲ ቱሪዝም ተኣሳሲሩ መግለጺ ክቐርብ ንዝፈጠረለይ ዕድል ብስም ማሕበር ከመስግን እደሊ። ሕራይ፣ የቐንየልና ኣቶ ሰሎሞን። ዕለት 27 መስከረም ኣህጉራዊ መዓልቲ ቱሪዝም እዩ። ነዚ ንምዝካር እንታይ ምድላዋት ይግበር ኣሎ? ቴማ ናይዚ ዓመት እዚ ኸ እንታይ ዝብል እዩ? ናይ ለብዘበን ቴማ "Tourism and Jobs, Better Future for All" ዝብል እዩ። ንሱ ድማ ቱሪዝምን ዕዮን ዝሓሸ መጻኢ ንኹሉ ዝብል እዩ እቲ ቴማ ተዋሂብዎ ዘሎ። እዚ ቴማ እዚ ድማ ምስ ኩነታት ናይ ሃገርናን ምስ ደረጃ ናህና ናይ ቱሪዝምን ስለ ዝተኣሳሰር፣ ከም ዘለዎ ምቅያራት ከይገበርና ኣብ ሃገርና ወይ ከዓ ኣብ ዞባ ማእከል ኣብ ፍሉይ ቦታ ኣብ ኣባሻውል ንኸነብዕሎ መዲብና ኣለና። ንዕኡ ዝምልከት ድማ ንጥፈታት ተሰሪዑ ኣሎ፣ ምድላዋት ተገይሩ ኣሎ። ሕራይ፣ ጽቡቕ። ኣብ ትሕቲ ጽላል ሚኒስትሪ ቱሪዝም ዝነጥፍ ማሕበር ወሃብቲ ኣገልግሎት ቱሪዝም ኤርትራ ኣብ ዝሓለፈ ቀረባ ዓመታት ዘካየዶ ንጥፈታት ብመንጽርቲ ዘውጽኦ ውጥናት ብኸመይ ክግለጽ ይኽእል? ማሕበር ወሃብቲ ኣገልግሎት ቱሪዝም ኤርትራ ኣብ ቀረባ ዓመታት ይኹን ካብ ዝምስረት ኣትሒዙ ሕጂ እውን ዝሰርሓሉ ዘሎ፣ ኩሉ ግዜ እቶም ዕላማታት ናይቲ ማሕበር ንጹራት እዮም። መጀመርያ ነፍሲ ወከፍ ወሃቢ ኣገልግሎት ዘዕግብ ኣገልግሎት ንጋሻ ምሃብ፣ ዘዕግብ ኣገልግሎት ንጋሻ ምሃብ ድማ ዝለዓለ መሸጣ ምግባር፣ ብዝለዓለ መሸጣ ድማ እቶቱ ንምምዕባል እዩ። ስለዚ ብቐጥታ ንሰርቪስን ኣገልግሎትን ኣገባቡን ዝምልከት ንጥፈታት ኣብ ኣባላቱ ብመገዲ ኣኼባታት ድዩ ብሰሚናር ድዩ ብስሩዕ ስልጠናታት እናገበረ ንኣገልግሎቶም ዘመሓይሽሉ፣ ንጋሻ ዘዕግብሉ፣ ጽፉፍ ኣቀባብላ ጋሻ ዝገብርሉ ዝጠመተ እዩ እቲ ከም ቀዳማይ ዕላማ። ምስኡ ተኣሳሲሩ ድማ ዘለዎም ብድሆታት፣ መምስ መድረኹ ዝኸዱ ዝተፈላለየ ብድሆታት ድማ ምስ ዝምልከተን መንግስታውያን ኣካላት እናተራኸብካ ንጸገማቶም ዝፍትሓሉ ባይታ ወይ ከዓ ናይ ዘተ መድረኽ ወይ ምስ ፓርትነር ክልተኣዊ ምስ ኩሎም መሻርኽቲ እናገበርካ ዝፍታሕ እዩ። መሰረቱ ቱሪዝም እንታይ እዩ? ውሁድ ንጥፈታት ናይ ዝተፈላለየ ቁጠባዊ ኣካላት ወይ ከዓ ሚኒስትሪታት ማለት እዩ። ቱሪዝም ንባዕሉ ንበይኑ ዘይቆም ዘይኮነስ ውሁድ ንጥፈታት እዩ። ምስ ጸዓት፣ ምስ ማይ፣ ምስ ጥዕና፣ ምስ ፋይናንስ፣ ምስ ዝተፈላለዩ ኣካላት ተራኺቡ እዩ። ምስ ዕዳጋ፣ ንግድን ኢንዳስትሪን ምስዚኦም ብምውሃድ እቲ ቱሪዝም ዝቆም። ስለዚ ማሕበር ወሃብቲ ኣገልግሎት ከዓ ምስ ኩሎም እዚኣቶም ስለ ዝተናኸፍ ኣብዚ ብዛዕባ ዝተፈላለዩ መደባቶም እቶም ሚኒስትሪታት ከም ኣብነት ኣብ ዝሓለፈ ዓመታት ብዙሕ ዝሰራሕናሉ ምስ ሚኒስትሪ ፋይናንስ ክፍሊ ኣታዊ ውሽጢ ሃገር ኣባላት ማሕበር ወሃብቲ ኣገልግሎት ሕግታት መንግስቲ ብፍላይ ድማ ሕግታት ኣታዊ ውሽጢ ሃገር ፈሊጦም ግብሪ ኣብ ሰዓቱን ኣብ እዋኑን በቲ መምርሒ መሰረት ንክኸፍሉ ጽዑቕ ዝኾነ ኣስተምህሮ ተዋሂቡ። ምኽንያቱ ብፍላጥ ይኹን ብዘይፍላጥ ኣብዚ ዝፍጸሙ ጌጋታት ኣደዳ መቕጻዕትን ካልእ መረረን ክንዲ ዝኸውን ምስ ሓለፍቲ ዝምልከቶም ኣካላት ሓላፊ ናይ ኣታዊ ውሽጢ ሃገር ብምዃን ኣብ ሙሉእ ሃገር ኣብ ኩለን ዞባታት ክሳብ ንኡስ ዞባ ወሪድና ኣኼባታትን ኣስተምህሮን እንዳተገብረ እዚ ሓደ ካብቶም ተፈትሑ እዩ። እዚ ኣብዚ ቀረባ እዋናት ዝሰራሕናሉ ስራሕ እዩ። ምስ ጥዕና እውን ብፍላይ ኣብ ዞባ ማእከል ምስ ሚኒስትሪ ቱሪዝም ዞባ ማእከል ብምውሃድ ዘድሊ ንጽሬት፣ ንኣተሓሕዛ፣ ንናይ ጥዕና ጉዳያት ኮሚቴታት ዘለዎ ንጥፈታት እናተኻየደ እውን ክስራሓሉ ጸኒሑ እዩ። ካልእ ንተራ ሰራሕተኛ ዝምልከት ከይተረፈ ንጥዕና ዝምልከት ንዝተፈላለዩ ኣብ ግዜ ስራሕ ከጋጥሙ ዝኽእሉ ዘድልዩ ጥንቃቐታት ንጥዕንኦም ይኹን ምስ ጽሬት ተኣሳሲሩ ዝመጽእ ሕማማት እውን ንኽከላኸሉ ዝተፈላለዩ ኣስተምህሮታት ክወሃብ ጸኒሑ ማለት እዩ። ሕራይ፣ ጽቡቕ ኣቶ ሰሎሞን፣ ኣብ ኩለን ዞባታት ዘለዋ ጨናፍር ማሕበር ወሃብቲ ኣገልግሎት ቱሪዝም ኤርትራ ኣብ ምቕራብ ጽፉፍ ኣገልግሎት፣ ኣብ ምልላይ ታሪኻዊ ቦታታትን ብኡ ኣቢልካ እውን ዘቤታዊ ቱሪዝም ኣብ ምትብባዕ ዝጻወትኦ ዘለዋ ተራ ኸ ብኸመይ ይግለጽ? ብቱሪዝም ደረጃ ክረአ ከሎ ሃገርና ዘለዋ ጸጋታት ቀሊል ኣይኮነን። እዚ ጸጋታት እዚ ድማ መጽናዕቲ ተገይሩሉ፣ ተለልዩ፣ ተፈሊጡ ብኸመይ ኣብ ዕዳጋ ኣውዒልካ ኮመርሻላይዝ ትገብሮ ቀሊል ጉዳይ ኣይኮነን። እዚ ዝለዓለ ተራ ዝጻወት እንታይ መን እዩ? ትራቨል ኤጀንሲ ወይ ከዓ ቱር ኦፐሬተር ንብሎም ወደብቲ ጉዕዞን ቱሪስት ዘምፅኡ ኣካላት ብዝለዓለ ነዚ ዘንፀባርቑ ኣባላት ወይ ከዓ ጨንፈር ናይቲ ማሕበር እዮም። እቶም ኣብ ዝተፈላለዩ ዞባታት ዘለዉ ድማ እቲ ዴስቲኔሽን እቲ ሃገር ወይ እቲ ቦታ ጋሻ ምስ መፆም ምቕባል እዩ። ሆቴል እንተኾይኑ ናይ መደቀሲ ናይ ኣኮሞዴሽን ማለት እዩ፣ ቤት ምግቢ ንምግቢ ዝምልከት፣ ካልኦት ተወሰኽቲ ንጥፈታት ዘካይዱ ክህልዉ ይኽእሉ። ብፍላይ እዚ ንጸጋታት ቱሪዝምን ንዑደትን ንቱሪስትን ዝምልከት ግን ምስ ትራቨል ኤጀንሲ ተኣሳሲሩ ዝመጽእ እዩ። እቶም ወከልቲ ጉዕዞ፣ ወደብቲ ጉዕዞ ድማ ጋሻ ሒዞም ኣብ ዝመጹሉ ግዜ ናብተን ተዳልየን ዘለዋ ወሃብቲ ኣገልግሎታት ናብአን ንመዕረፊ፣ ንመደቀሲ፣ ንምግቢ ይወስድወን። ስለዚ ኣብ ኩሉ ዞባታት ዘለዋ ወሃብቲ ኣገልግሎት ነቲ ዝመፀን ጋሻ ንምእንጋድ እቲ ካብአን ዝድለ ነገራት፣ ሕፅረታት ድኽመታት የብሉን ማለት ኣይኮነን። ግን ኣብ ኩሉ ኩርናዕ ናይ ሃገርና ኸድካ ዋላ ኣብ ሓንቲ ንእሽተይ ገጠር ኣብ ኬሮ ኸድካ እውን ንዓኻ ተእንግድን ተመግብን ተስቲ ሓንቲ ኣባላት ወሃብቲ ኣገልግሎት ዝተወደበ ንምግቡን ነቲ ዝሓልፍ ብኡ ጋሻ ዘድሊ ነገራት ክቕርብ ዝኽእል ኣባላት ኣለውና። ብጠቕላላ ኣብዚ እዋን እዚ እቲ ዝሰፍሐ ንጥፈታት ክንብሎ ንኽእል ዘቤታዊ ቱሪዝም እዩ። ዘቤታዊ ቱሪዝም እውን ብመልክዕ ንሕና ኣጠማምታ ምስ ወጻእተኛን ሳንጡ ተሰኪሙ ሕብሩ ናይ ወጻኢ ዝኾነ ዝዘረና ጥራይ ዘይኮነስ ብዝተፈላለየ ምኽንያት ዘቤታዊ ቱሪዝም ይካየድ እዩ። ሃይማኖታዊ በዓላት፣ ደብረ ሲና ይኹን ናይ ኣስተርእዮ ናይ ባጽዕ ይኹን፣ ካልእ እውን ሰብ ንጥዕና፣ ናይ ጥዕና ቱሪዝም ንማይ ውዑይ ዝንቀሳቐስ ይኹን፣ ኣብ ካልእ ዝተፈላለየ ደብርታት እናኸደ ዝንቀሳቐሰሉ፣ እዚ ካብ ገዝኡ ወፂኡ ዝንቀሳቐስ ጋሻ እዩ። እዚ ጋሻ እዚ ኣበይ ይኣቱ? ኣብ ተን ወሃብቲ ኣገልግሎት እዩ ዝድቅስ፣ ዝምገብን ዝበልዕን። እቲ ናይ ምንቅስቓሱ ኣገባባት ብወኪል ጉዕዞ ዝተወደበ እኳ ይኹን፣ እቲ ኣውቶቡስ ንምርካብ ዘጸግም ኣይኮነን። ግን ኩሎም እዞም ንጥፈታት እዚኦም እንድሕር ርኢናዮም፣ ዳዕሪት እንድሕር ርኢኻ ኣብ ከረንሲ ቀሊል ዝኾነ ሰብ፣ ቀሊል ዘይኮነ ሰብ እዩ ዝወርድ። ኣብ ኩለን እተን ኣብ ከረን ዝርከባ ወሃብቲ ኣገልግሎት ተኣንጊዱ ይውዕል። ስለዚ እዚ ሃይማኖታዊ ንግደት፣ ንጥዕና ንግደት፣ ካልእ እውን፣ ኣብ ግዜ ክራማት ናህና እዚ ኩሉ ናይ ሳመር ዕረፍቱ፣ ኣብ ዲያስፖራ ዘሎ ህዝብና ዝመፀሉ ግዜ እዋኑ መብዛሕትኡ ኣብ ባፅዕ እዩ ዘሕልፎ። ኣብ ባፅዕ ኣብ ዝወርደሉ እዋናት ድማ ብምሉኡ ናይ እንግዶት ስራሕን ናይ መደቀሲኡን ኣገባባት ዘማልኣ መን እየን? እተን ኣባላት ወሃብቲ ኣገልግሎት እዮም። ስለዚ እዚ ዘቤታዊ ይኹን ኤርትራዊ ካብ ደገ ዝመፅእ ይኹን ኢንተርናሽናል ቱሪዝም ይኹን እተን ዝርካበን ጋሻ ክመፀን ከእንግዳ ተቐሪበን ምስ ጸንሓ እየን። እቲ ካብአን ዝግባእ ነገራት ምስ ኩሉ እቲ ከጋጥም ዝኽእል ብድሆታት ድማ ስራሕ ነካይድ ኣለዋ። ሕራይ፣ ከምዚ ዓንተዊ እውን ዝጠቐስካዮ ኣቶ ሰሎሞን፣ ኣብዚ ናይ ሎሚ ዓመት ምስ ክፍሊ ቱሪዝም ዞባ ማእከል ብምዃን ኣብ ንኡስ ዞባ ኣባሻውል መዓልቲ ቱሪዝም ክትገብርዎ ምዃንኩም ገሊጽካ ነርካ እሞ፣ እቲ ቦታ ስለምንታይ ተመሪጹ? በዚ ቦታ እዚ ኸ እንታይ መልእኽቲ ክትሕልፉ ኢኹም ደሊኹም? ብመሰረቱ፣ ዝኾነ ሰብ ኣባሻውል መዓልቲ ቱሪዝም ክንገብር ኢና ክትብሎ ከለኻ፣ ብቐረባ ከም ጊሩ እዩ ድብሎ። ኣባሻውል ዳ እንታይ ቱሪዝም ኣትራክሽን ኣለዎ እዩ? እንታይ መስሕብ ኣለዎ እዩ? ምስ ኩሉ እቲ ትሑት መነባብሮ፣ ትሑት ከባቢ ምዃንሲ ኣብ ዕዳጋ ከተውዕሎ እትኽእል ፍርያት ኣለዎ ድዩ ዝብል እዩ እቲ ኣተሓሳስባ ዝመጽእ። ብልክዕ ከምኡ እዩ ኸዓ እቲ ክመጸካ ዝኽእል። ግን፣ ዝኾነ ነገር ኣብ ቱሪዝም እቲ ተገብረ ምድጋም ኣይኮነን። ፈጠራውነት ክህልዎ ኣሎ፣ ክሪያቲቪቲ ክህልዎ ኣሎ። ቱሪዝም ድማ ሓደ ቱሪስት ኸዓ ዘይፈልጦ ነገር ንኽረክብ ዲስካቨር ክገብር እዩ ዝመጽእ። ስለዚ ኣባሻውል እንድሕር ርኢና ሓደ፣ ኣስመራ ኣብቲ ወርልድ ሄሪቴጅ ኣብ ዩኔስኮ ተመዝጊባ ኣላ። ኣባሻውል ከ ኣስመራ እያ። እቲ ኣብ ሄሪቴጅ ተመዝጊቡ ዘሎ ኸዓ እቲ ናይ ኢጣልያውያን ስነ ህንፃዊ ኣሰራርሓ እዩ። እሱ እዩ ብደረጃ ዓለም ኣመዝጊብዋ ዘሎ እምበር ኣባሻውል ኣይኮነትን። ግን ምስኣ ኸ ኣላ። ሓደ ቱሪስት ጽባሕ ንጎስ ነስመራ ሄሪቴጅ ክበጽሕ እንድሕር መጺኡስ ኣባሻውል ጓሲኻ ከይረኣኻ ዲኻ ከተርእዮ ዘለካ? ኣባሻውል ከ እንታይ እያ? ስለዚ እዚ ከነባራብሮ ከነመሓላልፎ ንደሊ ዘለና መልእኽቲ፣ ኣባሻውል መሰረት ናይ ደቀባት እያ። እቶም ንኣስመራ ዝሰርሑ ንህንጻታታ መገድታታ እቶም ደቀባት እዮም። ንሶም ሃኒጾማ፣ ንሶም ግን ኣበየናይ መነባብሮ ነብሩ? እዚ ምናልባት ታሪኻውን ፖለቲካውን ኣርእስቲ ክኸውን ይኽእል። ንሕና ንቱሪዝም ዘገድሰና ግን እዞም ደቀባት እዚኣ ነታ ኣስመራ ሕጂ ብዓለም ደረጃ ኣብ ሄሪቴጅ ተመዝጊባ ዘለዋ ዝሰርሑ እዮም፣ ደበርኮት እዮም። ግን ምስታ ሃንጸት ሓንቲ ቢራ ክሰትዩ ኣብ ባር ኢምፔሮ ባር ሞዴርኖ ክኣትዉ ኣይፍቀደሎምን ነይሩ። ንሱ ካምፖ ቺታቶ ኢሎም ሕጹር ዞባ ኢሎም ነቲ ወደባት ኣየቕርብዎን እዮም። መን እዩ ኢንተርቴይን ዝገብር ደኣ ኣብ ኣስመራ ኣትዩ? ኢጣልያውያን እዮም። እሞ ደቀባት ደኣ ኣበይ ኢንተርቴይን ይገብሩ ነይሮም? ደቀባት ከኣ ኣብተን ዝነብሩለን ኣብ ኣባሻውል ኣብ ዝነበራ ኣብቲ እዋናት እቲ እንዳ ስዋ፣ ቤት መግብን መተኣኻኸቢ ከምዚ ኣብ ማእኸል ከተማ ዘሎ ባር ኣብ ኣርባዕተ ሰድያን ጣውላን ዘይኮነስ ብሓባር ናይ ማሕበር ጣውላ ተኣኪብካ ኣብኡ ስዋ እንዳሰተኻ ምኡቕ ዝኾነ ማሕበራዊ ህይወት ዘሕለፉሉ እዩ። ኣብዚ ምናልባት ናብ ካልእ ኣርእስቲ ክወስደና ክእል እምበር እቲ ሃገራውነት፣ እቲ ዓደይ ዓደይ፣ እቲ ፖለቲካዊ ኩነታት ዝተሃንጸ እውን ኣብዚ መድረኽ እዚ እዩ። እዚኦም ደቂ ኣባት ኣብቲ እዋንቲ ስራሕ ውዒሎም ኣብ ምንታይ ይዘናግዑ እንድሕር ኢልና ኣብተን እንዳ ስዋታት፣ እንዳ ሜስ እንታይ ይበልዑ? ምጎ፣ ቆሎ፣ የሕምልቲ፣ እቲ ኦርጋኒክ ዝኾነ ነገራት እዮም ዝበልዑ። ስለዚ ንደቂ ኣባት ዘዘናግዕ ዝነበረ ገዲፍና ሕጂ ቱሪስት መጺኡ ኣብ ሆቴል፣ ኣብ ባር፣ ኣብ ቢራ እንድሕር ኣእቲናዮ እሱ ኣብ ዓዲ ኣሎ። ብልክዕ ሕራይ ምስቲ ዘለዎ መነባብሮ ኣብ ኣባሻውል ከተደቅሶ ዘይኮነስ ግን ኣስመራ መጺኡ ሄሪቴጅ ምስ ረኣየስ ስለምንታይ ከባሻውል ደይንወስዶ? ሕጂ ነባሻውል እቲ ያታዊ ዝኾነ ትራዲሽናል ነገራት ክንፈጥረላ እቶም ነበርታ ድማ ቱሪዝም ኤንድ ጆብስ እዩ ዝብል ዘሎ እዚ ኣርእስቲ። ስራሕ ክፈጥሩ ክኽእሉ ኣለዎም። እንታይ ክገብሩ ኣለዎም? ኣብኡ ህድሞ ዲኻ ክትገብር፣ ኣጉዶ ዲኻ ትገብር? እቲ ባህላዊ ዝኾኑ ነገራት ብኸመይ ነበራብሮ? እቲ ባህላዊ ክንብል ከለና ምግቢ፣ መስተ ኣሎ፣ ዝተፈላለየ እዚ ኦርጋኒክ ዝኾነ ምስ ጥዕና ዝኸይድ። ካልእ ድማ ክብርታት፣ ያታዊ ዝኾኑ ኣርቲክልስ ኣለዉ። ንባህልና ዝገልጹ፣ ንቓልስና ዝገልጹ፣ ንሳዕስዒትና ዝገልጹ፣ ንኣከዳድናና ዝገልጹ። ምኽንያቱስ ምስ ምምጻእ ኢጣልያውያን እቶም ደቀባት ዝነበሩሉ ዝጥቀምሉ ዝነበሩ ኣልባሳት ኣሎ፣ ዝጥቀምሉ ዝነበሩ መሳርሕታት ኣሎ፣ ምግብታት ኣሎ። ነዚኦም ብኸመይ ወዲብና ኣስመራ ጥራይ ተዛዊሩ ማእኸል ከተማ ክኸይድ ዘይኮነ ኣባሻውል ስራሕ ንፍጠር። ዜጋታት ኣብኡ ዘለዉ ስራሕ ይፍጠሩ፣ የበራብርዎ ነዚ ያታ እዚ፣ ንቐርቦ፣ ንዕኡ ንኹነታትና ንደቀባት ዝገልጽ ህንጻታት ነዳሉ። ስለዚ እቲ ቱሪስት እዚ ኢልካ ታሪኻዊ ዝኾነ ነገራት ክትወስዶን ደቀባት ከሳስይዎን ክቕበልዎን ሳዕስዒቱን ከረርቲ ደቂ ኣንስትዮን ሰብ ዋጣን ካልእን ኣቢልካ እውን ናይ ሙዚቃ መደብ ክትገብር ትኽእል። ንዝተፈላለየ ነገር። ስለዚ ኣዌርነስ ንምፍጣር ነቲ ከባቢ ምስ ኣስመራ ሄሪቴጅ ምእታዋ እውን ኣባሻውል እውን ቀሊል ክሳይ ዘይኮነ ምናልባት ንምሕዳሳ ንመስመራት ናይ ማይን ናይ ጽርግያን ካልእን ዝምልከቶ ኣካል ኣሎ። ንሕና እዚ እውን ምእንቲ ርእሱ ዘመሓላልፎ መልእኽቲ ኣሎ። ኣባሻውል ግን ናይ ስራሕ ቦታ፣ ናይ ቱሪዝም ቦታ ንኽንፈጥራ ሓድሽ ነገር ንኽንድህስስ መልእኽቲ ክነመሓላልፍ ኢልና ነካይዶ ዘለና መደባት እዩ። ሕራይ ጽቡቕ ኣቶ ሰለሙን። ብፍላይ ኣብ ንጸጋታት ኤርትራ ዝገልጹ ስእልታት ከምቲ ዝድለ ኣብ ትካላት ወሃብቲ ኣገልግሎት የለን። ስለዚ ነዚ ንምትብባዕ ማሕበርኩም እንታይ ይገብር ወይ ኣብ መጻኢ ከ እንታይ መደባት ሒዝኩም ትንቀሳቐሱ ኣለኹም? ማሕበር ሓደ ካብዚ ዘስተባህለሉ ንጥፈታት እዩ። ኣብ ዝሓለፉ ዝተፈላለየ መዓልቲ ቱሪዝም ብኣህጉር ደረጃ ዝዳሎ፣ ማሕበርና እውን ብሃገር ደረጃ ነዚ ኣብ ግምት ብምእታው ናይ ስእሊ ውድድር ከካይድ ጸኒሑ እዩ። ብሃገር ደረጃ ንጸጋታት ቱሪዝም ዝገልጹ መደባት ቱሪዝም ኣካይድና ኢና። ምስ ኣስመራ ኣብ ዩኔስኮ ሄሪቴጅ ብምዝገባ ድማ ንብሉጻት ህንጻታት ናይ ኣስመራ ናይ ስእሊ ውድድር ኣካይድና ኢና። ንኣዕዋፍ ዝምልከት እውን ተኻይዱ እዩ። እዞም ኩሎም ብሶፍትዌር ተሰኒዶም ኣለዉ። ነዚኦም ድማ ብዝበለጸ ሰሓቢ ብዝኾነ መልክዑ ኣዳሊና ንኣባላትና ዘርጊሕና ኣብተን ወሃብቲ ኣገልግሎታት እውን ዋላ ኣብ ካልእ መስሕብ ናይ ቱሪዝም ወይ ኩርናዕ ናይ ቱሪዝም እንብሎ ንምቕራብ ሓደ ካብቲ ንሰርሓሉ ዘለና ኢና። ቀጻሊ እውን በብግዜኡ ዝሓሸ ናይ ስእሊ ውድድራት እናገበርና ንጸጋታትና እነንጸባርቐሉ መደባት ሒዝና ንሰርሕ ኣለና። ሕራይ ኣቶ ሰሎሞን፣ ብፍላይ ኣብ መላእ ሃገር እንድዩ ዘሎ ጨናፍር ማሕበር ወሃብቲ ኣገልግሎት ቱሪዝም። ስለዚ ኣብ መንጎኦም ዘሎ ዝምድና፣ ኣብ መንጎኦም ዘሎ ናይ ተመክሮ ምልውዋጥ ከ ባይታ ከመይ እዩ? ገለ ዓበይቲ ትካላት ኣለዋ፣ ገለ ንኣሽቱ ኣለዋ። ስለዚ እዚ ከመይ ትፈጥርዎ ኣሎ? ኣብዚ ሓደ ዝነኣድ ዝኾነ ዝምድና ናይ ስራሕ እዩ ዘሎ። ምኽንያቱ እቲአን ጨንፈራት እንብለን ንኣብነት ሸውዓተ ሸሞንተ ጨንፈራት ኢልና ንሰርዕ ንኸውን። ግን ዓምድታት ናይ ቱሪዝም ኣብ ዝኾነ ይኹን ንጥፈታት ሰለስተ እየን። ንሳተን መደቀስን መዕረፍን፣ ምግብን መስተን፣ ጉዕዞን መጓዓዝያን እየን። እዘን ሰለስተ ንጥፈታት ድማ ተኣሳሲረን እየን ዝኸዳ። ሓደ ቱር ኦፕሬተር ኣምጺዎ ዘሎ ጋሻ ኣብ ሆቴል እዩ ከደቅሶ፣ ከብልዖ ቤት ምግቢ እዩ ዝወስድ። ስለዚ ምስዚኦም ናይ ስራሕ ርክብ ኣለዎ ብቐረባ። ብፍላይ ትራቨል ኤጀንሲስ ምስ ኩለን ዘን ወሃብቲ ኣገልግሎት ኢልና ንጠቕሰን ናይ ምግብን መስተን፣ ናይ መደቀስን መዕረፍን እሱ እዩ ከም ማእከል ኮይኑ ዕዳጋ ድምጻለን ማለት እዩ። እተን ካልኦት ጨንፈራት ኢልና እኳ ነብዝሓየን እምበር ካብ ምግብን መስተን ኣይወጻን እየን። ዋላ ቤት ሻህን ቁርስን በል፣ ካፌ በል፣ ቤት መስተ በል፣ ኩለን እዚአን ኣብ ምግብን መስተን ዝኣትዋ እየን። እዚኣተን ድማ ጉዳየን ብድሆታተን ጸገማተን ዝፈትሓሉ ንባዕሉ እቲ ማሕበር ኣሎ። ብጨንፈር ደረጃ ተወዲቡ ኣሎ፣ ብሃገር ደረጃ ተወዲቡ ኣሎ። እቲ ማሕበር እኮ ውሁድ ስለ ዝኾነ እዩ ጉዳያቱ ብሓባር ኮይኑ ሽማግልኡ መሪጹ ንዕኡ ዘጋጥሞ ብድሆታት ንክፈትሕ ዝዝቲ። እዚ ኸኣ ምልክት ናይቲ ሓድነት እዩ። ብተናጽል ብፍኑው ደይኮነስ መገዲ እቲ ማሕበረን ገይረን ተወሃሂደን ንኹሉ ብድሆታተን ንሕጽረት ቀረብ ተኾነ ብሓባር ናይ ማይ ጉዳይ እንድሕር ኮይኑ ምስ ምምሕዳር ከተማ ምስ ዝምልከቶ ኣካል ክትዛረብ እንድሕር ኮንካ እቲ ወኪል ኣብቲ ቦታ ዘሎ ወይ እቲ መራሒ ዘሎ ንኹለን እተን ወሃብቲ ኣገልግሎት ዝትንክፍ ጉዳያት እዩ ዝዛረበሉ። እቲ ብናይ ውልቀ ደረጃ ተረዳዲእኻ ትገብሮ ውሁድ ነገራት ሓደ ገለ ቀረብ ክስእን ከሎ ካብቲ ሓደ ንግዜኡ ሃበኒ ኢልካ ዝግበር እዚ ውልቃዊ ጉዳያት እዩ። ካልእ ግን ማሕበር ወሃብቲ ኣገልግሎት ኣብ ውሽጠን ዘሎ እተን ትካላት ውህደት ናይ ስራሕ ምልክቱ እቲ ማሕበር ምምስራቱን በብደረጅኡ ተጠርኒፉ ጉዳያቱ ብድሆታቱ ንምፍታሕ ዘካይዶ ዘተን ንጥፈታትን ከኣ ሓደ መርኣያ እቲ ውዳቡ እዩ። ተወዲቡ ንዝኾነ ጉዳያት ብውህደት ኣብ መንጎኡ ዘሎ ዘይምርዳእ እንተሃልዩ እውን ብመገዲ ማሕበር ድዩ በቲ ውዳብኡ ገይሩ ፍታሕ ዘምጽኣሉ ኣገባብ ስለ ዝጥቀም ዝነኣድ ናይ ስራሕ ርክብ እዩ ዘሎ። ሕራይ፣ ብፍላይ እዘን ኣብ ዞባታት ዞባ ማእከል ዘለዋ ምስ ዞባ ጋሽ ባርካ፣ ዞባ ሰሜናዊ ቀይሕ ባሕሪ ነናተን ብድሆታት ነናተን ከኣ ዕድላት ኣለወን። እዚ ኸ ናይ ተመክሮ ምልውዋጥ ባይታ ፈጢርኩምሉ ትፈልጡ ዶ? እዚ ሕጂ ኣብ ታሪኽ ናይዚ ማሕበር ኣብቲ ዝተመስረተሉ እዋን ንኣብነት ሆቴላት ብሃገር ደረጃ ሓደ ጨንፈር ጌርና ሰሪሕናሉ ኔርና። ማለት ኣብ ተሰነይ ዘሎ፣ ኣብ ዓሰብ ዘሎ፣ ኣብ ኣስመራ ዘሎ፣ ኣብ ባጽዕ ዘሎ ሆቴል ዘበለ ብሃገር ደረጃ ሓደ ጨንፈር፣ ቤት ምግቢ እውን ብሃገር ደረጃ ሓደ ጨንፈር፣ እቲ ላይንሲ ትኺሉ ክሳብ ሃገር ዝመጸሉ ኩነታት። ምኽንያቱ ኣብ ዓሰብ ዘሎ ይኹን ኣብ ተሰነይ ዘሎ፣ ኣብ ኣስመራ ዘሎ ሆቴላት ሕቶኡ ሓደ ስለ ዝኾነ ናይ ሓባር ማሕበር ገይሩ ዝዝትየሉን ጉዳይ ዝፈትሓሉን ተመክሮ ናይ ኣወዳድባ እውን ኣለና። እዚ ኣብቲ ተመክሮ ምናልባት ፍሉይነት ናይቲ ዞባ ስለ ዘሎ ኣብ መዓልታዊ ንጥፈታት ኣብ ዝካየድ ስራሕ ድማ ብቐረባ ምስ ተሰነይ ዘሎን ዓሰብ ዘሎን ዘራኽብ ግብራዊ ኣሰራርሓ ስለ ዘይነበረ ነዚ ኣብ ዘዞብኡ ሓደ ሽማግለ ወዲብና ማለት እዩ። እቲ ኣወዳድባ ብደረጃ ጨንፈር ኣብ ዞባ ጌርናዮ። ኣብ ሃገር ደረጃ ግን ኩሎም እዞም ኣብ ተሰነይ፣ ዓሰብ፣ ኣስመራ፣ ባጽዕ፣ ኣብ ካልእ ዘሎ ኣባላት ማሕበር ዓመታዊ ኣኼባ ኣለዎም። ብወከልቶም ገይሮም ድማ ዘድልዮም ጉዳያት ናብቲ ማሕበር ወሃብቲ ኣገልግሎት ቱሪዝም ኤርትራ ብሃገር ተወዲቡ ዘሎ ናብኡ የቕርቡ ማለት እዩ። ስለዚ ኣክንዲ ብላይን ናይቲ ስራሕ ብመልክዕ ናይ ስራሕ ዘይኮነስ ብጨንፈር ጌርና ብዞባ ደረጃ ኣብኡ ዘለዉ ተመሳሳሊ ወከልቶም ድማ ኣብቲ ብሃገር ደረጃ ተወዲቡ ዘሎ ኣብኡ ብምርኻብ ኣብ ሓድሕድ ዘሎ ኣርእስትን ጉዳያትን ብድሆታትን ይዝትይሉ ውሳነታት ከሕልፉሉ ማለት እዩ። ሕራይ ጽቡቕ ኣቶ ሰሎም፣ ብፍላይ ማሕበርኩም ኣብ ምስልጣን ኣባላቱ ምስ ሚኒስትሪ ቱሪዝም ከም ጽላል ናይዚ ማሕበር ምዃኑ ተዋሂዱ ከመይ ዝኣመሰለ ስልጠናታት ንኣባላት ሂቡ ኣሎ? እንታይ ከ ውጽኢት ተረኺብዎ ኣሎ? ቀንዲ ኣብዚ እዋን እዚ ነካይዶ ዘለና ናይ ስልጠና መደባት ብሓገዝ ናይ ሚኒስትሪ ቱሪዝም ንዝካየድ ናይ ስልጠና መደባት እዩ። ሚኒስትሪ ቱሪዝም ጨንፈር ኣለዎ ንስልጠናን ምዕማል ዓቕሚ ሰብ፣ ምስኡ ብምርኻብ ኣብ ዝተፈላለየ ዞባታት ናይ ሃገርና ወይ ጨንፈራት ናይ ማሕበር ዑደት ብምግባር ሚኒስትሪ ቱሪዝም ዝለዓለ ናይ ስልጠና መደባትና ንኸነተግብር ዓብዪ እጃም ዘለዎ፣ እቶም ክኢላታት ይኹኑ እቲ ጨንፈር ይኹን ንኣባላት ማሕበር ንምምዕባል በብእዋኑ ስልጠና እንዳወደብና፣ መምሃራን ናይ ሚኒስትሪ ቱሪዝም ድማ ኣብ ኩሉ ሃገር ዑደት እናገበሩ ኣብ ዞባ ማእከል ይኹን ዞባ ደቡብ ይኹን ክሳብ ጋሽ ባርካ ብምኻድ ንኣባላትና በቲ እንጠልቦ መሰረት፣ በቲ ዘድልየና መሰረት ኩሉ ግዜ ደገፍ የካይዱልና። ምስ ሚኒስትሪ ቱሪዝም ድማ ተወሃሂድና ንምምዕባል ናይ ዓቕሚ ሰብ ንምክያድ ብዝለዓለ ደረጃ እንሰርሓሉ ንጥፈታት እዩ። ሕራይ ኣቶ ሰሎሞን፣ ማለት ኣነ እውን እተን ዝነበራኒ ሕቶታት ኣብዚ ዛዚመ ኣለኹ። ኣብ መወዳእታ በዚ ኣጋጣሚ መዓልቲ ቱሪዝም ተመሓላልፎ መልእኽቲ ወይ ሓበሬታ እንተለካ ዕድል ክህበካ። መሰረቱ እቲ ተዛሪብናዮ ዘለና መዓልቲ ቱሪዝም ኣብ ኣባሻውል ምሕላፍ እቲ ኣቐዲመ ዝጠቐስክዎ እዩ እቲ መልእኽቱ። ብሓፈሻ ግን እዛ ኣቲናያ ዘለና መድረኽ ህዝቢ ኤርትራ ነቲ ኣብ ርእሲኡ ንነዊሕ ዓመታት ንምንብርካኹ ይኹን ንምንጻሉ ዝተገብረ ፈተነታት ኣፍሺልና ኣብ ርሁው መድረኽ ኣቲና ስለ ዘለና፣ ራህዋ ድማ ብቐንዱ ንምዕባለ ቱሪዝም ሓደ ኣገዳሲ ረቋሒ እዩ። ምኽንያቱ ኤርትራ ብጸጥታ ሰላም ዝኾነት ሃገር እትልለ፣ ኣብ ካልእ ኣብ ጎረባብትናን ካብኡ ርሒቕካ እውን ኣብ ዓለም ከም ናይ ቱሪዝም ዴስቲኔሽን ዝፍለጣ ዝነበራ ሃገራት ብነውጽን ብተኹስን ብዕግርግርን ዝርከባሉ ዘለዋ ግዜ፣ ነዚ ዕድል እዚ ተጠቂምና ንኤርትራ ብቱሪዝም ኣብ ዝለዓለ ደረጃ ከነብጽሓ እንኽእል መድረኽ ስለ ዝኾነ፣ እዚ ምናልባት ኣብ ሓደ ዓመት ክልተ ዓመት ዝብጻሕ ዘይኮነ፣ ግዜ ዝሓትት እዩ። ግን ነፍሲ ወከፍ ኣባል ማሕበር ነዚ ትስፉው መጻኢ ተረዲኡ ኣብ ግምት ኣእትዩ በብመድረኹ ንዝወሃቡ መደባት ናብ ዝለዓለ ደረጃ ንምብጻሕ ስለ ዝኾነ እጃሙ ከበርክት በዚ ኣጋጣሚ እዚ ይላቦ። ኣቶ ሰሎሞን ኣብርሃ፣ ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ኤርትራ፣ ስለቲ ኣብ ስቱዲዮና መጺኻ ዝሃብካና ሰፊሕ መብርሂ ብስመይ ብስም ተዓዘብትን ደጊመ የመስግነካ። ኣነ እውን ብስም ማሕበር ደጊመ የመስግን። እምበኣርከ ዝኸበርኩም ተዓዘብቲ፣ ንሎሚ ዘዳለናዮ መደብ ጉዳይ ኣብ ዘተ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ቅነ።